ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎሚ ረቡዕ 20 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝና ቀሪብና ኣሎና። ምክትታልኩም ብኽብሪ ዝዕድም ለዋም ተኽለ እየ። ፈለማ ኣርእስታቱ። ኤርትራውያን ነበርቲ ሃገራት ስካንዲኔቭያን ስዊዘርላንድን ኣብ ህልዊ ኩነታትን ጥሙር መደባት መኸተን ዘትዮም። ኣምባሳደር ዓብደላ ሙሳ ነበርቲ ንኡስ ዞባ ሓጋዝ ኣብ ከባቢኦም ንዝርከብ ጸጋታት ብግቡእ ክጥቀምሉ ኣዘኻኺሩ። ኣብ ጉልዒ ብልዕሊ 5 ሚልዮን ናቕፋ ዝተሃንጸት ዲጋ ተመሪቓ። ኣብ ደቡብ ሱዳን ብዝተኸስተ ሓደጋታት ዕልቕልቕ ልዕሊ 700,000 ሰባት ብኣሉታ ተጸልዮም። ኢራን ዘተ ኒውክሌሳዊ መደባታ ውጽኢት ክርከቦ እንተኾይኑ እገዳታት ኣሜሪካ ክለዓል ኣተሓሳሲባ። ኣብ ሩስያ ለበዳ ኮቪድ-19 ካብ ዝኽሰት እቲ ዝለዓለ መጠን ሓድሽ መልከፍቲ ተመዝጊቡ። ናብ ዝርዝሩ ምስ እንሰግር፣ ሚኒስትሪ ጉዳያት ወጻኢ ኣቶ ዑስማን ሳልሕ ኣብ ሽወደን፣ ኣማኻሪ ፕሬዚደንት ኣቶ የማነ ገብረኣብ ድማ ኣብ ስዊዘርላንድ፣ ክተት ከም መድረኽ ግድነት ኣብ ትሕቲ ዝብል ቴማ ንህሉው ኩነታት ሃገርና፣ ዞባናን ዓለምን ዝምልከት ሰሚናራት ኣካይዶም። ንዝተዳለወ ዜናዊ ጸብጻብ ዳንኤት ገብረህይወት ከተቕርቦ እያ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ህሉው ፖለቲካዊ ኩነታትን ጥሙር መደባት መኸተን ዞባዊ ምዕባለታትን ከምኡውን ኣብ ሽርክነት ዝተመርኮሰ ዲፕሎማስያዊ ንጥፈታት ምስ ሃገራት ዞባናን ኪንኡን ዘተኮረ ሰፊሕ ህዝባዊ ሰሚናር ብ16 ጥቅምቲ ኣብ ከተማ ስቶክሆልም ሽወደን ኣካይዱ። ኣብዚ ክተት ከም መድረኽ ግድነት ኣብ ትሕቲ ዝብል ቴማ ዝተኻየደን ካብ ሽወደን፣ ዴንማርክን ኖርወይን ዝመጹ ልዕሊ 1000 ኤርትራውያንን ሽወደናውያን መሓዙት ኤርትራን ዝተሳተፍዎ ሰሚናር፣ ሚኒስተር ዑስማን መኸተን ክተትን ንህዝቢ ኤርትራ ሓድሽ ከም ዘይኮነ ብምጥቃስ፣ ነዚ ሎሚ ኣንጻር ኩሉ ተጻብኦታት ብሓድሽ ናዕታ ተበጊሱ ዘሎ እውን ብዓወት ከም እንዛዝሞ ጽኑዕ እምነቱ ገሊጹ። ማዕረ ባህግና ኣይኹን እምበር፣ ኤርትራ ንኹሉ ተጻብኦታት ስዒራ፣ ከም ሃገር ክትቅጽልን ኣብ ሰላምን ርግኣት ዞባናን ምቕሉል እጃማ ከተበርክትን ዝበቕዐት፣ ሳላ ጽኑዕ ሓድነት ህዝባን መሪሕነታን ከምኡውን ሓያል መኸተኣ እዩ ዝበለ ሚኒስተር ዑስማን፣ ኤርትራ ምእንቲ ረብሓኣን ዞባዊ ረብሓን ምስ ጎረባብቲ ህዝብታትን ሃገራትን እትገብሮ ሽርክነታዊ ዝምድናታት ብዝለዓለ ከም እትቕጽሎ ኣነጺሩ። ሚኒስተር ዑስማን ሳልሕ ኣብ መወዳእታ፣ ኣብ ወጻኢ ዝነጥፉ ሃገራውያን ውዳቤታት ካብ ቀንዲ ረቋሒታት ጽንዓት፣ ዓወትን ቀጻልነትን ምዃነን ብምጥቃስ፣ ነዚ ካብ ግዜ ቃልሲ ክሰርሓሉ ዝጸንሓ ሓፋሽ ይንቃሕ፣ ይወደብ፣ ይተዓጠቕ ዝብል ጭርሖ ብምትግባር፣ መሳርዐን ብዝሓየለ ከደንፍዓን ብውህደት ኣድማዒ ስራሕ ክዓያን መድረኽ ዝጠልቦ ተልእኾ ከም ዝኾነ ኣስሚሩሉ። እዚ ከምዚ ኢሉ እንከሎ፣ ኣማኻሪ ፕሬዚደንት ኣቶ የማነ ገብረኣብ ብ17 ጥቅምቲ ኣብ ከተማ ጀኔቭ ንኤርትራውያን ነበርቲ ስዊዘርላንድ ኣብ ዘካየዶ ተመሳሳሊ ሰሚናር፣ ኣብ ህልዊ ፖለቲካዊ፣ ልምዓታዊ፣ ቁጠባዊ፣ ድሕነታዊ፣ ዜናዊ፣ ዲፕሎማስያውን ማሕበራውን መደባት ብመንጽር ዞባውን ዓለማውን ምዕባለታት ዘነጽር ናይ መጻኢ ጉዕዞ መኣዝን ዘትሕዝ ሰፊሕ መግለጺ ሂቡ። ኣቶ የማነ ኣስዒቡ፣ ዓለማዊ ስርዓት ሕጂ እውን እንተኾነ ኣብ ሃገርናን ጎደቦናን ዝጸንሖ ዝንቡዕ ኣጠማምታ ስለ ዘይተዓረየ፣ ነቲ ሳላ ንቕሓትን ሓያል መኸተን ኣህዛብ ሃገራት ቀርኒ ኣፍሪቃ ቅኑዕ ኣንፈት ሒዙ ዝርከብ ጉዕዞ ሰላምን ምምልላእን ንምቕልባስ ይስርሓሉ ከም ዘሎ ብምብራህ፣ ኣብዚ ብዓመጽን ዓለቑን ዝልለ ዓለማዊ ስርዓት ዕዉት ኮይንካ ንኽትወጽእ፣ ወናኒ ሰፊሕን ኣድማዕን ውዳበ ምዃን እቲ እንኮ ምርጫ ስለ ዝኾነ፣ ኩሉ ዜጋ ብንቕሓት ክዋሳእ ከም ዝግባእ ኣስሚሩሉ። ሕቶ ሃገራዊ ድሕነት ርእሲ ኩሎም ሕቶታት ምዃኑ ጠቒሱ ድማ፣ ኤርትራ ሃገራዊ ድሕነታ ኮነ ረብሓኣ ንምሕላው፣ ሕጂ እውን ከም ወትሩ ድልውቲ ምህላዋ፣ ልኡላውነታን ሰላማን ንምውሓስ ድማ ብዝለዓለ ናይ መኸተ መንፈስ ተበጊሳ ከም ዘላ ዝሓበረ ኣቶ የማነ፣ ተራን ኣበርክቶን ኣብ ወጻኢ ዝርከቡ ዜጋታት ብሓፈሻ፣ ሃገራውያን ውዳቤታት ድማ ብፍላይ ኣብ ምድንፋዕ ህዝባዊ ዲፕሎማሲ ኣብሪሁ። ኣብ መወዳእታ ኣቶ የማነ ካብ ተሳተፍቲ ንዝቐረበሉ ሕቶታት ምላሽ ሂቡ። ኣብዚ ድሕሪ ክስተት ለበዳ ኮሮና ቫይረስ ብዓይነቱ ናይ ፈለማ ዝኾነ ሰፊሕ ህዝባዊ ሰሚናር፣ ካብ ቲቺኖ፣ ዙግ፣ ሉዘን፣ ባዝል፣ ኣራው፣ ዙሪክ፣ ሰንጋለን፣ ጀፍ ውዛን፣ ኩር፣ ሶሎቶርን፣ በርን፣ ነሻትል፣ ፍሪቡርግ፣ ሉዛንን ጀኔቭን ዝመጹ ኣማኢት ዜጋታት ተሳቲፎም ነይሮም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ነበርቲ ንኡስ ዞባ ሓጋዝ ኣብ ከባቢኦም ዝርከብ ጸጋታት ማሕበራዊ ኣገልግሎት ብግቡእ ክጥቀሙሉ ምእንቲ ብዕቱብ ክስራሕ ኣዘኻኺሩ። ኣምባሳደር ዓብደላ ነዚ ዝገለጸ፣ ብ17 ጥቅምቲ ብሓለፍቲ ዝተፈላለያ ኣካላት ዞባ ተሰንዩ፣ ኣብ ምምሕዳራት ከባቢ ሸበቕ፣ ዓዲ ኣረይ፣ ኣሸራን ዓዲ ዑመርን ዝርከባ ትካላት ትምህርቲ፣ ጥዕናን ማይን ብምብጻሕ፣ ዘለዎ ኩነታትን ሕጽረታትን ድሕሪ ምዕዛብ እዩ። ነበርቲ ኣብ ጽገናን ምምላእ ሕጽረታትን ናይተን ትካላት እጃሞም ክገብሩ ዘዘኻኸረ ኣምባሳደር ዓብደላ ሙሳ፣ ኣብ ምምሕዳር ከባቢ ዓዲ ዑመር ዕድል ትምህርቲ ዝሓለፎም ህጻናት ኣገልግሎት ትምህርቲ ዝረኽብሉ ባይታ ክጣጣሕ ኣዘኻኺሩ። ነበርቲ ኣብ ዝሃብዎ ሓበሬታ፣ ኩነታት ዘራእቲ ኣብ ምምሕዳር ከባቢ ዓዲ ዑመርን ገለ ክፋላት ሸበቕን ዓዲ ኣረይን ደሓን እኳ እንተሎ፣ ኣብቲ ካልእ ከባቢታት ግን ከምቲ ዝድለ ከም ዘይኮነ ብምብራህ፣ ኣብ ደንበ ዓዲ ጸጋይ ክትስራሕ ዝተወጠነ ዲጋ እትቀላጠፈሉን ፕሮጀክት ማይ ሽተል ዝዕረየሉን ኩነታት ክፍጠር ተላብዮም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ መወዳእታ፣ ነበርቲ ነቲ በብእዋኑ ዝተዋደደሎምን ዝዋደደሎም ዘሎ ትካላት ማሕበራዊ ኣገልግሎት ቀጻልነቱ ንምውሓስ ዘድሊ ክትትል ክገብሩሉን ብጽሬት ክሕዝዎን ጸዊዑ። ኣብ ጉልዒ ንኡስ ዞባ ጋላ ነፍሒ ብልዕሊ 5 ሚልዮን ናቕፋ ዝተሃንጸት ዲጋ ትማሊ 19 ጥቅምቲ ተመሪቓ። ወኪል ኤሪና ናዝሬት በይን ብመልክዕ ዜናዊ ጸብጻብ ዘዳለወቶ ትሕዝቶ ሚካኤል ሓድጎ ከቕርቦ እዩ። እዛ 14.5 ሜትሮ ብራኸን 47 ሜትሮ ቁመትን ዘለዋ ዲጋ፣ 110,000 ሜትር ኪዩብ ማይ ናይ ምሓዝ ዓቕሚ ዘለዋ ኮይና፣ ድሮ ኣስታት 70 ሚእታዊት ማይ ኣዋህሊላ ከም ዘላ ኣብ ክፍሊ ህንጻዊ ልምዓት ዞባ ማእከል ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ኣብርሃም ዳንኤል ገሊጹ። ብሓፈሽኡ ወጻኢ ብዝምልከት፣ ብዞባ ማእከል ተሸፈነ 3,543,674.35 ዞባ ሸፊንዎ ማለት እዩ። ሚኒስትሪ ሕርሻ ድማ 2,056,946.27 ድማ ብሚኒስትሪ ሕርሻ ተሸፊኑ። ስለዚ ብድምር 5,600,620.62 ናቕፋ ወጻኢ ብገንዘብ ተገይሩ። ብወግዒ እዚ ዲጋ ነረክቦ ስለ ዘለና ዓዲ፣ ካብ ሕጂ ጀሚሩ ዓዲ ኣድላይ ወቕታዊ ክንክንን ጽገናን ክገብረሉ ከም ዘለዎ ብመደብ ሰሪዑ ማለት እዩ። ካልኣይ፣ ማይ ሒዝና ኣለና፣ ግን ዝተረፈ ማይ ብኣድማዒ ክንጥቀመሉ እንተኾይና፣ ዓዲ ብግቡእ ኮሚቴ ኣዋዲዱ ከመሓድሮን ክከታተሎን ከም ዘለዎ። ሳልሳይ፣ ዲጋ ነዊሕ ዕድመ ምእንቲ ክህልዎ፣ እዚ ተጀሚሩ ዝጸንሐ ምስራሕ ከትርታት ብዝለዓለ መገዲ ክደፍእሉ ከም ዘለዎም፣ ኣብ ዲጋ እንስሳ ኮነ ክዳውንቲ ምሕጻብ ፍቑድ ስለ ዘይኮነ፣ ዓዲ ነዚ ድማ ኣድላይ ክንክን ሓለዋን ክገብረሉ። ኣብ ከባቢኦም ምንጪ ጽሩይ ዝስተ ማይ ስለ ዘይነበረ ከቢድ ጸገም ከም ዝነበሮም ዝሓበረ ኣመሓዳሪ ጉልዒ ኣቶ መሓመድ ስዒድ ድማ፣ ምምሕዳር ዞባ ማእከል ነዚ ጸገም እዚ ንምፍታሕ ንዝወስዶ ተበግሶን ኣብ ህንጸቱ ዝተሳተፉ ኣካላት ንዘርኣይዎ ዕቱብነትን ሞጊሱ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ብግዲኡ፣ ነዛ ዲጋ ካብ ድበት ምክንኻንን ንዘዋህለለቶ ትሕዝቶ ብግቡእ ምጥቃምን ሓላፍነት ዓዲ ስለ ዝኾነ፣ ነበርቲ ጉልዒ ነዚ ተገንዚቦም ብሓላፍነት ክግልገሉላ ብምዝኽኻር፣ ኣብ መስርሕ ህንጸታ ንዝተሓባበሩ ምምሕዳር ዞባ ማእከል፣ ሚኒስትሪ ሕርሻ፣ ነበርትን ካልኦት ኣካላትን ምስጋና ኣቕሪቡ። ኣብ መወዳእታ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ነበርቲ ጉልዒ ነታ ዲጋ ብውሕልነት ክጥቀሙላን ግቡእ ሓለዋ ክገብሩላን ብምዝኽኻር፣ ልምዓት ጀራዲን ኣብ ምስሳን ብግቡእ ክጥቀሙላ ተላብዩ። ነዚ ንምስራሕ ዝተገብረ ጻዕሪን ወጻኢታትን ኣዝዩ ብዙሕ እዩ። ውጽኢቱ ግን ካብኡ ኣጸቢቑ ዝተዓጻጸፈ፣ ዝሓየለን ዝበርትዐን እዩ። እቲ ስራሕ ሕጂ እዩ ተጀሚሩ እምበር ገና ኣይተዛዘመን። ብድሕሪ ሕጂ ክንገብሮ ዘለና ብዙሕ ነገር ኣሎ። እቲ ማይ ኩዕታት ብዝከኣል መጠን ከም ዝመዓራረ፣ ከም ዝሽፈን፣ ክግረብን ናብ ዲጋ ዝመጽእ ማይ ከኣ ጽሩይ ማይ ከም ዝኸውን ንምግባርን ክጸዓረሉ ዘለዎ ነገር እዩ። ኣብቲ ስነ ስርዓት ሚኒስተር ኣረፋይነ በርሀ፣ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ፣ ኣቦ ወንበር ህግደፍ ዞባ ማእከል ኣቶ ዩሱፍ ሳይቕ፣ ኣቦ ወንበር ባይቶ ዞባ ማእከል ኣቶ ኣብርሃም ሰመረን ተረኺቦም ነይሮም። ጉልዒ ካብ ኣስመራ ንሸነኽ ምብራቕ 13 ኪሎ ሜትር ርሒቓ ትርከብ ኮይና፣ 554 ነበርቲ ኣለዋ። ናብ ካልእ ዜና ምስ ንሰግር፣ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ መደበራት ዞባ ማእከል ብዝተገብረ ናይ ላቦራቶሪ መርመራታት፣ ክልተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6778 በጺሑ ኣሎ። 6682 ካብዚኦም ሓውዮም ዝተፋነዉ፣ 45 ብሞት ዝተፈልዩ፣ 51 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 19 ጥቅምቲ 2021። ሓረስቶት ብሓፈሻ ኣብ መስኖኣዊ ልምዓት ዝዋስኡ ድማ ብፍላይ ጸረ ባልዕ መድሃኒት ክጥቀሙ ግድን ኣብ ዝኾነሉ ብሓገዝ ሰብ ሞያ ሕርሻ ክጥቀሙን ዕቱብ ጥንቃቐ ከዘውትሩን ኣብ ከተማ ኣቑርደት ኣብ ዝተኻየደ ስልጠና ኣጠቓቕማን ምሕደራን ጸረ ባልዕ መድሃኒት መተሓሳሰቢ ቀሪቡ። ኣብቲ ብጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ዝተወደበ ስልጠና ካብ ንኡስ ዞባታት ኣቑርደት፣ ባረንቱ፣ ተሰነይ፣ መንሱራ፣ ፎርቶ ሳዋ፣ ሞጎሎ፣ ሃይኮታ፣ ላዕላይ ጋሽ፣ ጎኘ፣ ድገን ሻምብቆን ዝመጹ ሰብ ሞያ ሕርሻ ተሳቲፎም። ዕላማ እቲ ስልጠና ክኢላታት ሕርሻ ኣብ ኣጠቓቕማ ጸረ ባልዕ መድሃኒት ዘለዎ መረዳእታ ብምስፋሕ፣ ኣብ ዝነጥፍሉ ከባቢ ዝርከቡ ሓረስቶት ግቡእ ኣጠቓቕማ ዘዘውትሩሉ ባይታ ንምፍጣርን ብሰንኪ ግጉይ ኣጠቓቕማ ኣብ ልዕሊ ሰብ፣ እንስሳታትን ኣከባብን ክወርድ ዝኽእል ጥዕናዊ ሃስያ ንምግታእን ከም ዝኾነ ሓላፊ ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣቶ ሓጎስ ገብረማርያም ገሊጹ። ክኢላታት ኣሃዱ ቁጽጽር ሃብቲ ቡቕሊ ብወገኖም፣ ጸረ ባልዕ መድሃኒት ልዑል ጥንቃቐ እንተዘይተገይሩሉን ብዘይ ኣፍልጦ ሰብ ሞያ ሕርሻ ኣብ መዓላ እንተውዒሉን ሳዕቤናቱ ከቢድ ምዃኑ ብምሕባር፣ ኣከፋፈልቲ ጸረ ባልዕ መድሃኒት ኣብ ምዕቃቡ፣ ተጠቀምቲ ሓረስቶት ድማ ኣብ ኣገባብ ኣጠቓቕምኡን ዕቱባት ክኾኑ ጸዊዖም። ኣብ መዛዘሚ እቲ ስልጠና፣ ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ኣብ ዘስምዖ ቃል፣ ሰልጠንቲ ንቕሓት ሕብረተሰብ ብሓፈሻ፣ ናይ ሓረስቶት ድማ ብፍላይ ክብ ብምባል፣ ኣብ ኣጠቓቕማ ጸረ ባልዕ መድሃኒት ዝረኣዩ ጉድለታት ንምእራም ኣበርቲዖም ክሰርሑ ኣዘኻኺሩ። መደበር ፈልሲ ማይ ኣድከሞም ኣብቲ ከባቢ ንዝሰላሰል መደባት ምግራብ ዘገልግል ኣስታት 30,000 ፈልስታት መበቆላዊ ከበሳዊ ኣግራብ ከም ዘዳለወት ቤት ጽሕፈት ሕርሻ ንኡስ ዞባ ጊንዳዕ ሓቢሩ። ኣብቲ ቤት ጽሕፈት ክኢላ ዕቃበ ኣግራብን እንስሳ ዘገዳምን ኣቶ ኣማኑኤል ኪዳነ ንኤሪና ብዝሃቦ ሓበሬታ፣ ተዳልዩ ዘሎ ፈልስታት ብኮም፣ ብውልቅን ብትካላትን ንኽትከል ክዕደል ምዃኑ ብምግላጽ፣ ሕጽረት ማይታ መደበር ቆላሕታ ክወሃቦ ተላብዩ። ነቲ ናይ ምድላው ፈልሲ ንጥፈት ኣብ ወርሒ 8 ከም ዝጀመርዎ ዝሓበረ ክኢላ ምዕቃብ ማይን ሓመድን ኣቶ ኣሕመድ ዓብደላ ብወገኑ፣ ኣብ መጻኢ ብዓይነትን መጠንን ብዝበለጸ ንምስፍሑ መደብ ከም ዘሎ ኣብሪሁ። ሰራሕተኛታት ናይታ መደበር ብወገነን፣ ኣብ ርእሲ እቲ ብመዓልታዊ ሽቕለት ዝረኽብኦ ቁጠባዊ ረብሓ፣ ኣብ ሕርሻ ብሓፈሻ፣ ኣብ ምዕቃብ ማይን ሓመድን ምግራብን ድማ ብቐንዱ ተመክሮ ብምድላብ፣ ንኸባቢኤን ክጸልዋን ክሕግዛን በቒዐን ምህላወን ሓቢረን። ዝስዕብ ኣህጉራዊ ዜና ምክትታል ክትቅጽሉ ደጊመ ብኽብሪ ዕድም። ኣብ ሰፊሕ ከባቢታት ሪፓብሊክ ደቡብ ሱዳን ንመዓልታት ብዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ልዕሊ 700,000 ሰባት ብኣሉታ ተጸልዮም ከም ዘለዉ ተቓሊሑ። እቲ ባህርያዊ ሓደጋ ድሕሪ 1962 ኣብታ ሃገር ካብ ዝተኸስተ ተመሳሳሊ ባህርያዊ ሓደጋታት እቲ ዝኸፍአ ምዃኑ እዮም ጸብጻባት ሕቡራት ሃገራት ዝገልጹ ዘለዉ። በቲ ባህርያዊ ክስተት ሓያሎ ኣባይቲ፣ ሰፊሕ ናይ ሕርሻ መሬትን ካልእ ትሕተ ቅርጽን ብምዕናዉ፣ ዓሰርተታት ኣሽሓት ብዘይ መጽለሊ ከም ዝተረፉ ዝጠቐሱ እቶም ጸብጻባት፣ ሓያሎ በቲ ዕልቕልቕ ተኸርዲኖም ከም ዘለዉ ኣረዲኦም። እቲ ሕማቕ ኩነታት ኣየር፣ ይቕሬታ፣ እቲ ሕማቕ ኩነታት ኣብ ሪፓብሊክ ደቡብ ሱዳን ሕጽረት መግቢ ብምስዓብ፣ ንቁጽሪ ተጸበይቲ ረድኤት ከየዛይዶ ተሰጊኡ ኣሎ። እቲ ብርቱዕ ዝናብ ንዝመጽእ ሳምንታት ክቕጽል ከም ዝኽእል ዝእምት ትንቢታት ኩነታት ኣየር ብምህላዉ፣ መጠን ዝስዕብ ኩሉ መዳያዊ ክሳራታት ክውስኽ ከም ዝኽእል ይእመት ኣሎ። ኢራን ተወንዚፉ ዘሎ ኒውክሌሳዊ መደባታ ብዝምልከት ምስ ሽዱሽተ ሓያላን ሃገራት ኣብ ከተማ ቬና ኦስትርያ ተበጋጊሱ ዝነበረ ዝርርብ ንውጽኢት ዝዓለመ ምስ ዝኸውን ጥራይ ከም እትጽንበሮ ፕሬዚደንት ኢራን ኢብራሂም ራኢሲ ኣፍሊጡ። እቲ ዘተ ንውጽኢት ዝዓለመ ክኸውን ሃገሩ ጸቒጣ እትሰርሓሉ ምዃኑ ዝሓበረ ፕሬዚደንት ራኢሲ፣ ኣሜሪካ እቲ ጉዳይ መፍትሒ ክረክብ ተገዳስነት ምስ ዝህልዋ ኣብ ልዕሊ ኢራን ኣጽኒዓቶ ዘላ እገዳታት ናይ ምልዓል ስጉምቲ ክትወስድ ጸዊዑ። ኣሜሪካ ናብቲ ቅድሚ 3 ዓመታት ምምሕዳር ፕሬዚደንት ትራምፕ ዝራሕርሖ ስምምዕ ክትምለስ፣ ኢራን ድማ ምሉእ ተግባራውነት ናይቲ ስምምዕ ከተረጋግጽ ዓሊሙ ብመንጎኝነት ኤውሮጳዊ ሕብረት ኣብ ወርሒ ሚያዝያ 2021 ዝተበገሰ ዝርርብ ኣብ ወርሒ ሓምለ ብዘይ ፍረ ከም እተቋረጸ ይዝከር። ኣሜሪካን ኣብቲ ናይ 2015 ስምምዕ ዝኸተማ ሓያላን ሃገራትን ማለት ሩስያ፣ ቻይና፣ ብሪጣንያ፣ ፈረንሳን ጀርመንን ኢራን ናብቲ ዝርርብ ተመሊሳ ምሉእ ተግባራውነት እቲ ስምምዕ ከተረጋግጽ እኳ ይጽዋዓ እንተለዋ፣ ኢራን ግን እቲ ዝርርብ ኣብ ውጽኢት ዝቐንዐ ክኸውንን እገዳታት ክለዓልን እያ ቅድመ ኩነት ኣቕሪባ ዘላ። ኣሜሪካ ኣብ 2018 ካብቲ ስምምዕ ብምውጻእ ኣብ ልዕሊ ኢራን ዳግማይ እገዳታት ድሕሪ ምጽንዓ፣ ኢራን ንመጠን ኒውክሌሳዊ መዓላ ዝውዕል ፕላቲንየም ዝተባህለ ባእታ ናብ ኣስታት 60 ሚእታዊት ክብ ከም ዘበለቶ ይፍለጥ። ስለዚ ድማ ሓያላን ሃገራት ኢራን ትገብሮ ዘላ ምምዕባል ፕላቲንየም ኣብ ኒውክሌሳዊ ኣጽዋር ከተማዕብለሉ እትኽእል ደረጃ ከይበጽሐ ኣብ ሓደ ስምምዕ ንምብጻሕ ይጓየያ ከም ዘለዋ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። እንተኾነ ግን ኢራን ኒውክሌሳዊ መደባታ ካብ ምርግጋጽ ቀረብ ጸዓት ዝሓልፍ ከም ዘይኮነ እያ ብተደጋጋሚ እትሕብር። ኣብ ሩስያ ዝምዝገብ ዘሎ ሓድሽ መልከፍቲ ኮቪድ-19 እቲ ለበዳ ኣብታ ሃገር ካብ ዝኽሰት እቲ ዝለዓለ ኮይኑ ምህላዉ ተሓቢሩ። ምስ ኣብ ዝሓለፈ 24 ሰዓታት ዝተመዝገበ ልዕሊ 33,000 ሓድሽ መልከፍቲ ደሚርካ፣ ኣብ ሩስያ ጠቕላላ ቁጽሪ ብኮቪድ-19 ዝተለኽፉ ልዕሊ 7,060,000፣ ናይ ዝሞቱ ድማ ልዕሊ 225,000 ምብጽሑ ጸብጻባት እታ ሃገር ኣፍሊጦም። ኣብታ በቲ ለበዳ ኣብ ሩስያ ሕልፊ ካልእ ከባቢታት ብኣሉታ ተጸልያ ከም ዘላ እትሕብር ርእሰ ከተማ ሞስኮው፣ ናይ ቅልጡፍ መርመራ ማእከላት ከም ዝውሰኽ ምምሕዳር እታ ከተማ ገሊጹ። መንግስቲ ሩስያ ንሂሩ ዘሎ መጠን መልከፍትን ሞትን ብሰንኪ ሸለልትነት ዜጋታት ኣብ ትግባረ ቅጥዕታት ምክልኻል እቲ ለበዳ ምዃኑ እዩ ዝግለጽ ዘሎ። ንወርሒ መመላእታ ኣብ ደሴታት ካናሪ ናይ ስጳኛ ተኸሲቱ ዘሎ ነትጒ እሳተ ጎመራን ዋሕዚ ላቫን ኣብ ኣከባብን ንዋትን ዘውርዶ ዕንወት ከም ዝወሰኸ ተቓሊሑ። በቲ ካብ 19 መስከረም ኣትሒዙ ዝቕጽል ዘሎ ዋሕዚ ላቫ ዘስዓቦ ባርዕ ልዕሊ 740 ሄክታር ክህሙኽ እንከሎ፣ ልዕሊ 2,000 ኣባይቲ ከምኡውን ትካላት ማሕበራዊ ኣገልግሎት፣ ፋብሪካታትን ካልእ መሰረታዊ ትሕተ ቅርጽን ከም ዝዓነወ ጸብጻባት ሓቢሮም። ልዕሊ 7,000 ነበርታ ብከቢድ ብኣሉታ ተጸልያ ዘላ ደሴት ላ ፓልማ ድማ ካብ ቤት ንብረቶም ከም እተመዛበሉ ተገሊጹ። ኣብቲ እሳተ ጎመራዊ እምባ ትማሊ 19 ጥቅምቲ ተወሳኺ ነትጒ ከም እተኸስተ ዝሓበሩ ጸብጻባት፣ መጠን ዋሕዚ ላቫ እውን ከም ዝወሰኸ ዝገለጹ ሰብ መዚ ምክትታል ትሕተ ምድራዊ ምንቅስቓሳት ስጳኛ፣ እቲ ነትጉን ዋሕዚ ላቫን ንሳምንታት ክቕጽል ከም ዝኽእል ኣሚቶም ኣለዉ። ኣብ ስጳኛ ካብ ዝኽሰት ሓደጋታት እሳተ ጎመራን ምንቅጥቃጥ ምድርን እቲ ዝበዝሐ ኣብ ደሴታት ካናሪ ከም ዘጋጥም ጸብጻባት ይጠቕሱ። ሰሜን ኮርያ ትማሊ 19 ጥቅምቲ ዘካየደቶ ፈተነ ካብ ሳብማሪን ዝውንጨፍ ባሊስቲካዊ ሚሳይል ምዃኑ ኣፍሊጣ። ወግዓዊት መደበር ቴሌቪዥን እታ ሃገር ኣብ ዘቃልሓቶ ዜናዊ ጸብጻብ፣ እቲ ዕዉት ፈተነ ዝተኻየደሉ ሚሳይል ካብቲ ኣቐዲማ ዘማዕበለቶ ተመሳሳሊ ሚሳይላት ዝተፈልየን ዝቐልጠፈን ምዃኑ ሓቢራ። እዚ ሓድሽ ፈተነ ናብ ወሰናስን ማያዊ ግዝኣት ጃፓን ከም እተኻየደ እዮም ሰበ ስልጣን ደቡብ ኮርያን ጃፓንን ዝሕብሩ ዘለዉ። ደቡብ ኮርያን ጃፓንን እቲ ስጉምቲ ንኹነታት ሓውሲ ደሴት ኮርያ ዘጋድድ እዩ ብምባል ክኹንንኦ ከለዋ፣ ቻይና ድማ ኩሎም ወገናት ተኹታኺ ስጉምቲ ካብ ምውሳድ ተሓይቦም ፍልልያቶም ብዘተ ክፈትሑ እያ ጸዊዓ። ሰሜን ኮርያ ኣብ ልዕሊኣ ጸኒዑ ዘሎ እገዳ ክሳብ ዘይተላዕለ በቲ ሓደ፣ ኣሜሪካን ደቡብ ኮርያን ኣብ ወሰናስን ዶባታ ዘካይድኦ ሓበራዊ ወታደራዊ ልምምድ ከየቋረጸ ድማ በቲ ካልእ፣ እተካይዶ ፈተነታት ኣዕነውቲ ኣጽዋር ክትቅጽሎ ምዃና እያ እትሕብር። ነዚ ሰዓት ዝተዳለወ ዜና ንምዝዛም ኣርእስታቱ ክንደግም። ኤርትራውያን ነበርቲ ሃገራት ስካንዲኔቭያን ስዊዘርላንድን ኣብ ህልዊ ኩነታትን ጥሙር መደባት መኸተን ዘትዮም። ኣምባሳደር ዓብደላ ሙሳ ነበርቲ ንኡስ ዞባ ሓጋዝ ኣብ ከባቢኦም ንዝርከብ ጸጋታት ብግቡእ ክጥቀሙሉ ኣዘኻኺሩ። ኣብ ጉልዒ ብልዕሊ 5 ሚልዮን ናቕፋ ዝተሃንጸት ዲጋ ተመሪቓ። ኣብ ደቡብ ሱዳን ብዝተኸስተ ሓደጋታት ዕልቕልቕ ልዕሊ 700 ሽሕ ሰባት ብኣሉታ ተጸልዮም። ኢራን ዘተ ኒውክሌሳዊ መደባታ ውጽኢት ክርከቦ እንተኾይኑ እገዳታት ኣሜሪካ ክለዓል ኣተሓሳሲባ። ኣብ ሩስያ ለበዳ ኮቪድ-19 ካብ ዝኽሰት እቲ ዝለዓለ መጠን ሓድሽ መልከፍቲ ተመዝጊቡ። ዜና መሰናድኦ ኣብዚ ይዛዘም። ብሩኽ መዓልቲ። ክቡራት ተዓዘብትና ከመይ ጸኒሕኩም? ጋዜጠኛ ኤፍሬም መኮነን ዘዳለዎ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ ሎሚ ካብ ሰዓት 4 ድሕሪ ቀትሪ ጀሚራ ፈላሚ ናይ መጻረዪ ጸወታኣ ንዋንጫ ኣፍሪቃ 2022 ምስ ብሩንዲ ኣብ ስታድዩም ኣስመራ ከተካይድ እያ። ናይ ሓደ ሰሙን ዕምሪ ምድላዋት ጥራይ ዘለዋ ሃገራዊት ጋንታ ኤርትራ ንዝበዝሑ ተጻወትታ ካብታ ናይ ትሕቲ 20 ዓመት ብምምልማል እያ ነዚ ናይ ሎሚ ጸወታ ድልውነታ ኣረጋጊጻ ምህላዋ ብመንገዲ ዓላሚኣ ጀማል ኢብራሂም እትገልጽ። ኣብ ዝሓለፈ ሳምንቲ ኣብ ናይ ትሕቲ 20 ዓመት ጸወታታት ተጸሚድና ኔርና። በዚ ድማ ነዛ ዓባይ ሃገራዊት ጋንታ ዝኾና ተጻወትቲ ምምማይ ምስቲ ናይ ታንዛንያ ጸወታ ሓጺር ግዜ እዩ ክንብል ንኽእል ኢና። ኣብ ጸወታ ብምጽናሕና ዝሓሸ ኣቃውማን ውህደትን ኣለና ክብል እደፍር ይብል ጀማል። ብሰንኪ ሕጽረት ግዜ ዝኾነ ምሕዝነታዊ ጸወታ ዘየካየደት ሃገራዊት ጋንታ ኩዕሶ እግሪ ኤርትራ ኣብዚ መድረኽ እዚ ኣብ ታሪኻ ምስ ብሩንዲ ገጢማ ኣይትፈልጥን። ብዛዕባ ብሩንዲ ዕሙቕ ዝበለ ኣፍልጦ የብልናን፣ ንገለ ኣዝየን ሓጸርቲ ቪድዮታት ናይታ ጋንታ ክንዕዘብ ፈቲንና ኢና። እቲ ዝዓበየ ዕማምና ኣብ ሜዳና ንዘሎ ብልጫ ምውሳድ እዩ። በዚ ኣጋጣሚ ኩለን ተጻወትትና ኣብ ጽቡቕ ኩነታት ከም ዘለዋ ከረጋግጽ እደሊ ይብል ጀማል። ሃገራዊት ጋንታ ኤርትራ ንመምህር ደምሳስ ተኸስተ ከም ተሓጋጋዚ ኣሰልጣኒ፣ ኤልያስ ዓሊ ኣሰልጣኒ ኣካላዊ ብቕዓት፣ ስምኦን ግደ ኣሰልጣኒ ሓላው ልዳት፣ ከምኡ ድማ ንመለይ ብርሃነ ሓኪም ሒዛ ናብዚ ጸወታ እዚ ክትቐርብ እያ። እዚ ከምዚ ኢሉ እንከሎ፣ 27 ኣባላት ዝሓቖፈት ሃገራዊት ጋንታ ደቂ ኣንስትዮ ብሩንዲ ትማሊ ኣስመራ ምእታዋን ሎሚ ረፍዲ ድማ ፍኹስ ዝበለ ልምምድ ከተካይድ መደብ ከም ዘሎን ተሓቢሩ። ግጥም ኤርትራን ብሩንድን ብሱዳናውያን ደያኑ ክምራሕ እዩ። ብመሰረት መደብ ጸወታ ካፍ ካልኣይ እግሪ ግጥም ኤርትራን ብሩንድን ኣብ ከተማ ንጎዚ ብሩንዲ 26 ጥቅምቲ ክካየድ እዩ። ኣብዚ ናይ ክልተ እግሪ ግጥማት ዝተዓወተት ጋንታ ኣንጻር ጅቡቲ ወይ እውን ሩዋንዳ ግጥም ክህልዋ እዩ። ቀዳማይ፣ ካልኣይን ሳልሳይን ዲቪዥናት ከምኡ እውን ናይ ደቂ ኣንስትዮን ዘጠቓለለ ሻምፒዮና ቅድድም ብሽክለታ 2021 ከተማ ባጽዕ ብ17 ጥቅምቲ ብወግዒ ከም ዝፈለመ ፈደረሽን ቅድድም ብሽክለታ ንኡስ ዞባ ባጽዕ ገሊጹ። እቲ መደብ ንግሆ ልክዕ ሰዓት 6:45 ብናይ 25 ኪሎ ሜተር ርሕቀት ዝወዳደሩ ብናይ ሳልሳይ ዲቪዥን ተቐዳደምቲ ፈሊሙ። ከም ውጽኢቱ ድማ ተቐዳደምቲ ናትናኤል ተስፋገርግሽ፣ ናትናኤል ክብሮም፣ ሳልሓዲን ሑሴን ካብ ቀዳማይ ክሳብ ሳልሳይ ተዓዊቶም። ብምቕጻል ኣብ ናይ 49 ኪሎ ሜተር ርሕቀት ዝወዳደሩ ተቐዳደምቲ ካልኣይ ዲቪዥን እዮም ውድድሮም ፈሊሞም። ጸወታ ካብ ፈለምኡ መሳጢ ኣብ ርእሲ ምንባሩ፣ ተወዳደርቲ ብጉጅለ ዝተገለፉሉ ጸወታ ኮይኑ ሓሊፉ። ከም ውጽኢቱ ድማ መድሃኔ ተስፋጋብርን ናትናኤል ያሬድን ቀዳማይን ካልኣይን ብምዃን ውድድሮም ብዓወት ዛዚሞም። ድሒረን ውድድረን ዝጀመራ እዘን ካብ ግዜ ናብ ግዜ ቁጽረን እናሰሰነ ዝመጽእ ዘሎ ኣብ መንጎ ደቂ ኣንስትዮ ዝተኻየደን ናይ 14 ኪሎ ሜተር ርሕቀት እዩ። ጸወታ ዝሑል ዝተመጣጠነን ብምዃኑ እዩ ጸወታ ዛዚሙ። በዚ መሰረት ሊድያ መንደር፣ ሊድያ ረዳእ፣ ሳሮን ወልዱን ዘይነብ ዓብደላን ካብ ቀዳማይ ክሳብ ራብዓይ ብምዃን ውድድረን ፈጺመን። ኣብ መወዳእታ፣ እቲ ኣፍቀርቲ ቅድድም ብሽክለታ ከተማ ባጽዕ ብሃንቀውታ ዝጽበይዎ ዝነበሩ ኣብ መንጎ ተቐዳደምቲ ቀዳማይ ዲቪዥን ዝካየድ ውድድር እዩ ተኻይዱ። ተቐዳደምቲ 70 ኪሎ ሜተር ንምሽፋን ብነጎድጎዳዊ ጣቕዒት ኣፍቀርቲ ብሽክለታ ተሰንዮም እዮም ውድድሮም ፈሊሞም። ነቲ ዝነበረ ሓያል ሙቐትን ዳህርን ተጻዊሮም ህልኽ ዝመልኦ መሳጢ ጸወታ ከካይዱ ከለዉ፣ መበል 27 ዙርያ ናይቲ ውድድር ተቐዳዳማይ መዋእል ቴድሮስ ንኹሎም ተቐዳደምቲ ቢጅሮ ብምግላፍ ናይቲ ዕለት ተዓዋቲ ብምዃን 22 ነጥቢ ክሓፍስ ክኢሉ። ሻምፒዮና ቅድድም ብሽክለታ ከተማ ባጽዕ ዝመጽእ ሰንበት 24 ጥቅምቲ 2021 ክቕጽል ምዃኑ ህዝባዊ ርክባት ናይቲ ፌደሬሽን ሓቢሩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ቴሌቪዥን ኤሪ ቲቪ ንገድፈኩም። ብወገነይ ሰላም።